ዓጽመ ደም ናይ እልፊ ኣእላፋት ዝተነድቀት ሃገር፣ ሰረታ ንጹፋት ንስማ ዝሓልፉ ህያብ ከይኮለፉ፣ ሰሚራን ዓሚራን ባንዴራ ዘቖመት፣ ዘሕለፈቶ መሪር ብምረት ዘይግመት፣ ሰንሰለት እሳራ መትኒ ጅማውቲ ዝጸንሐ ሰረቱ ዋጋኣ መስዋእቲ፣ ብዘይብኣ ናጽነት ወላ ሓንቲ፣ ብዘይብኣ ኣይመውግሐን ለይቲ፣ ሓድነት ፋኑስ እያ መብራህቲ። ሕጂ ትሽዓተ ቅልጽም ኣብ ሓደ ምስ ቆመ ካብኡ ነቒሉ እንድዩ ባንዴራ ዘቖመ። ዘንጊ እዛ ባንዴራ ክንዲ ዝተረረ፣ መን ይጓህ ዓሻ ነቓዕ ዘይተፈጥረ፣ ክውዒ ብማንካ ክዝሕል ብኢድካ፣ መስትያት ማዕዶ ደኣ የርኢ ድዩ በሰርካ? መን እዩ ብቁንቁኛ ዘይቅኑዕ መጎተ፣ ባሕሪ ንኽመቅር ሽኮር ዝሸመተ፣ እዝንኹም ሃቡና ቋንቋና ዝሰቆሮ፣ ንሱ ክነግረና እቲ ንሕና ንነብሮ ይብል። ሕጂ ኩሉ ግዜ፣ እቲ ህዝቢ ክልእኸካ ከሎ መን እዩ ልኢኹካ? ህዝቢ። መን እዩ ህዝብኻ? ኩሉ ህዝቢ ኤርትራ። ስለዚ እቲ ህዝቢ ዝብሎ ዘሎ ትሪኦ ኣለኻ፣ ኮይንዎ ዘሎ ትሪኦ ኣለኻ፣ ምስኡ ኢኻ ዘለኻ፣ ኣካል ሕብረተሰብ ኢኻ። ዋላ እቲ ኣብ ኩሉ መዳይ ትኸዶን ትዕዘቦን ነገራት ክትጽብጽቦ ከለኻ ብዛዕባ ሓድነት ክትሓስብ ይድርኸካ እዩ። ምኽንያቱ፣ ባዕሊ ተሓቋቒፉ ትሪኦ ዝነበርካ፣ ፋሕ ኢሉ ክትሪኦ ከለኻ ጽቡቕ ኣይኮነን። ሓደ ዝነበረ፣ ሓደ ዓይነት ስምረት ዝነበሮ፣ ሓደ ዓይነት ፍቕሪ ዝነበሮ ህዝቢ፣ ጽቡቕ ህይወት ዝነበሮ፣ ጽቡቕ ፍቕሪ ዝነበሮ ህዝቢ፣ ካብ ታሪኹ ንምሉእ፣ ክንደይ ዓመታት ምሻለካ፣ ናይዚ ሕጂ፣ ናይዚ ከምዚ፣ ናይ ትማሊ፣ ናይ በቕሊ ትማሊ ኣይኮነ፣ ናይ ዘመናት ታሪኽ ዘለዎ፣ ምክብባር ዘለዎ፣ ሰሚሩ፣ ሓቢሩ፣ ኩሉ ነገር ዝገብር፣ ወፊሩ፣ ብሓደ ኮይኑ፣ ሓድነት ገይሩ እዩ ከማን ኣጉዶ፣ ውፈሩለይ፣ ኣነ ከምዚ ገይረ ኣለኹ ክብል ክሰርሕ ከሎ፣ ብሓደ ኮይኑ እቲ ህዝቢ ወፊሩ ሓንቲ መዓልቲ ውዕለሉ፣ ተወዲኣ ትውዕል ገዝኡ። ስለዚ ሓድነት ካብቲ ባህሊ ኣትሒዙ እዩ ዝጅምር። ስለዚ ሓድነት ስለ ዘገድሰኒ ብኸምኡ፣ ኩሉ ግዜ ይጸቕጠኒ።